سلام تخطات نايس channel كما يكون كما تخونوا سنة كتكون ناي وتر من يوتيو نايلو مارستنا نأمرونا تتنكف يا تكون كابكي لانا أمروز خونت دكتور أوما نايدو استبحلت زمت التمرتيا دكتور أوما ناي هافرد سكول ويكا faculty of medicine نايت أنا كفاناي أب عالمنا قال كابتم زخبر يونيفرسيتي أو تواس أنصار هنسبيا أبز عبودي أمرو دما nutrition أمرو دما ويكا مجاجبنا أمرو دما أبايكي إليها so نسالو متنقرنا زلا حمشت أقدست عينت مقبتات نزيوم نزوتر تخينا نحنقولنا نخدكم نخي معبل نخي حز مسكزي دما ديمنشيا ويكا نايمرسع حمام نكحزنا زق العنا مقبتاتنا هنري so أمرونا تقدامي مسارحي ناي هيوتنايو نسو انت دي سرحو أبكل كفالنا هيوتنا دحري كترفنايو بخالا زراربا ازوم لو مدريوم نجرات سأم مستوعال سأم مفلات بزح أبقوم نهلق سلا كابقوم نهلق سلا زلنا يقولون أب عدنا بأفريقيا خلنا بيرترا دي أب كالو تام مجاجباناتنا بفلا بيرترا كاب حرشة زمت نتوه مقبس لزخونة ازوم تأجمات زياتو ما يرعيونيهم أبزم عبول عالم جن أبتك أخاص لتس أنحاك حسور سلزخونة تعون سلزخونة كابو بزح تلخها you will be affected by this so إذا فيديو زيا مجمريا كساب مود داتا تخطات الوعد نفس وكف نتبي أقداسيو اتخالاي كفال دما نعورينا بهيوتنا كننص بارقو كنكل علنا كنزوتروم كنوقدوم زقبانا كنوقد كنوحد كنكل علنا لايك أبوا نابكالو تخطبات حشير قبروا نابلكو قطها نابت تحستو كناتينا let's go point number 1 add sugar of course كوكاكولا ايس تي بلا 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 بزح شكراو مستينا نهلخ ابعدنا زي نبرن ابز معبول عالم جن كله يزلك في السودان يجمرين فاكت ما عت من رجعتات يزلك بو منطركا كماي متكاتا كونانيلكا بزح كاوت ستي انتاي قاطم يخي the brain uses energy in the form of glucose to fuel cellular activity حنقولنا بزح energy consumes قبر أباكالتنا زخول مكساساتنا كالتنا المكسار بزح حيل المقاتل وي energy اللي هيو بفورمنا جلوكوز تبع دمايو consumes قبره but a high sugar diet can lead to excess glucose in the brain which studies have linked to memory disability and less plasticity of the hippocampus so إذا بزح إنرجي كوير اليوم تتبعله إذا جلوكوز بحال ببزح يزلوا مقبك نوصل كلنا جن نحنقولنا بزحت مصنعتكم زرحبوا ناي ميموري تناي مذكر ناي محازن كلوتو يتكمويو كمون less plasticity of the hippocampus the part of the brain controlling memory ስለዚህ ኣብቲ hippocampus ዝበሃል ፅልዋ ከም ዘለዎ ኣብ መጠረሽታ ድማ እቲ ናይ ምዝካር ክእለትና ከትክሞ ከም ዝኽእል ይነገረና ደጊምና እውን ኣብ ካልእ ነጥቢ ክንሪኦ ኢና ስለዚ እዞም ሽኮራዊ ሽኮር ብዙሕ ዘለዎ መስተ ወላ ኮካኮላ ዚሮ ዝበሃል እውን ዜሮ ከም ዘይኮነ ኣብ ድሮ ተፈሊጡ ኣሎ ብዙሕ ሽኮር ከም ዘለዎ ስለዚ ብሓፈሻ ሽኮር ዝበዝሖ ማይ እዚ ሶዳ ዝበሃል ንሰቲ እንተለና ወይ ከዓ ገትሬን ከንሰቲ እንተለና እዚ ሓደገኛ ምዃኑ ይሕብሩና ሕጂ ካብ ሰብ ይፍለዩ ኣካላትና ካብ ኣካላትና ይሰብ ካብ ኣካላትና ይካል ይፍለዩ ብሓፈሻ ግን ናይ ኣሜሪካን heart association ዝበሃል ሓደ ማሕበር ወይ ከዓ ሓደ ትካል እንታይ ኢሉ ሪኮሜንድ ይገብር women consume no more than 25 grams of added sugar per day and men stay under 36 gram added sugar per day so كنمنتاي كان شكر كنهلق كم زلنا إذن أمريكان نايلبي كن أسوسيشن تايلولو ندك رستيو تسران حمشتن جرام كنمعالتي ناي شكر عدد أبتي كلاديو أبجلدي تسوتيو زلها أتي أبتحت نريها لنا أتي check the added sugar in the nutrition facts panel كل جزء sugar دلو زبل كفالالو أبو نقول نسيتي تحت 25 جرام نمعالتي نوت تبعت هاي دما تحت 36 جرام نمعالتي بحفشة specific يكون on average نقول so this is one thing شكراوي مستي نماي كتكيل كابزح تهلغ تنكاغي كدليكيو point number 2 fried foods of course the chicken fries the french fries pommes بلواب زي جرمن زرب نعوزي فتوسب كل ماكدونالد تخيلكا مليو تمبورا سامبوسا
fish and chips and chicken fried steak. So كلهم زوم زبسلو سجا عينت كمون زبسلو دنيش عينت زياتهم كتبلعهم كلها طعمات يوم أفكار ما يزمل يوم انتخوني when it comes to brain health try to reduce the amount of fried foods you eat نتعنانا بفلا نتعنانا brain زيوم نقرأ زياتهم صبغات هيكونون باستخالة متن كانوا وحدومن كانوا وقدومن علنا هذا مصنعتنا 800 كباب 800 سبعة تساتفوا تم كيلاتات ويك researchers found a diet high in fried food was linked to lower scores in learning and memory. So لعشرة شو من تساتفوا مصنعتي تم كيلاتات مودتا بزح كابزون fried food بحالو كم بحال pommes and so the French fries and بزح زلوا زبلعو حنقولهم اتي ناي ممحازن ناي موهلالن نقرات ناي مذكارن كلوتو እናደኸመ ከም ዝኸይድ ተገንዚቦም ማለት እዩ ካልእ መጽናዕቲ ድማ እንታይ ረኺቦም found those who consumed more food more fried foods were more linked to develop depression later in their life so ከምኡውን ኣብ ካልእ መጽናዕቲ እዞም ከምዚ ዓይነት መግቢ ብብዝሒ ዝዘውትሩ ኣብ ዳሕራዋይ ክፋል ናይ ህይወቶም ጸቕጢ ናይ ሓንጎል ወይ ከዓ ዲፕሬሽን ኣዝዩ ሓደገኛ ንብዙሓት ሰባት ዝሃስስ ዘሎ ሕማም ከማዕብሉ ከም ዝኽእሉ ተሓቢሩ ማለት እዩ ስለዚ እዚኦም ጥዑማት ነገራት እንታይ ክንገብር ኣለና ቲፕ ምኽሪ if you're using them daily switch to weekly for weekly habits try to enjoy them once a month so መዓልታዊ ትህልኾ እንተለኻ ብውሕዱ ንሶምን ሓደ ግዜ ንክኸውን ድፍኣዮ ሶምናዊ ካብኦም ትበልዕ ተለኻ ንወርሒ ቀይሮ ንዖም ዘይትጥቀም ተለኻ ድማ ዝጎደለካ የለን ካብ ግዜ ናብ ግዜ ክትበልዕ ትኽእል ኢኻ ኦኬ ብሓፈሻ ግን እዚ ጽልዋ እዚ ከም ዘለዎም ንፍለጥ ብዙሕ ግዜ ሓንጎለይ እኳ ይሕዝን እዩ የንብብ ይመሃር ገለመለ ንብል ኢና ትኽክል ኣለኹም ትኽክለኛ ኣመጋግባ እንተዘይብሉ ግን ሓንጎልና ወላ ሓንቲ ክገብር ኣይክእልን እዩ ንመኪና ጌጋ ነዳዲ እንተሂብካ ኣይትኸይድን እያ ልክ ሓንጎልና ድማ ብተደጋጋሚ ንዑ ዝሕግዞ ዝጠቕሞ መዓዛ ዘለዎ መግቢ እንተዘይሂብካዮ ዝፀዓርካ እንተፀዓርካ ኣይዕውተካን እዩ ልክዕ ከምዚ ፋስ ከይብላሕካዮ ዘይሰርሕ ከተብልሐለካ ትኻራ ከተብልሐለካ ከስልጠልካ ሓንጎልና ድማ ንኽበልሕ ዝግባእ ክንክን ክግበረሉ ክኽእል ኣለዎ ከም ወትሩ እዛ መፅሓፈይ ኣብ ላይብረሪ ናትኩም ክትህሉ ደስ ይብለኒ ብዙሕ ናይ ኣእምሮና ዝሕግዝ ንኣእምሮና ከነብልሓሉ ንኽእል ትሕሶታት ድማ ኣለዎ ኣብ ሊንክ ኣለኩም ኣትኹም ካብ ከባቢኹም ክትወስድዋ ትኽእሉ ቁጥሪ 3 high glycemic loaded carbohydrates so እዚ ከዓ ገለ ካብቲ ብዙሕ ንምገቦ ናይ ሓበሻ መግቢ እዩ እንታይ ኢና ንብል ዘለና even if high carbohydrates foods like bread pasta and other made from refined flour don't taste sweet your body processes them in just much like the sugar so ኣመጋግባ በዓልባኒ ከምኡውን ጣይታ ካብ ሓሪጭ ዝስራሕ ብዙሕ ግዜ ብፍላይ ካብ ፊኖ ከምኡውን ፓስታ እዚኣቶም ኣብ ብዙሕ ኣብ ሂወትና ክህልው ዝኽእሉ ነገራት እዮም እዚኣቶም ወላ እኳ ሽኮር ኣይጣዕሙ እቲ ግሉኮዝ ንብሎ ፀናሕና ኣብ ቅድሚ ዝረኣናዮ the same ኬሚካል እዩ ዘለዎም ንሓንጎልና ንክልቲኦም ማዕረ እዩ ዝርዮም ሽኮራዊ መግቢ ኬክ ትበልዕ ኣለኻን ባኒ ትበልዕ ኣለኻን ሓደ እዩ ንሓንጎልና ምክንያቱ እቲ ሹገር ለቨል እቲ ግሉኮዝ ብሓደ ዓይነት ስለ ዝኾነ ንዑ so ኣብዚኣቶም እውን ኣመና ጥንቃቐ ኣነ ሽኮር ኣይበልዕን እየ ናበልካ ፃዕዳ ባኒ ፊኖ ብብዝሒ ተዘውትር ተለኻ ፃዕዳ ሩዝ ተዘውትር ተለኻ ፓስታ ተዘውትር ተለኻ ብብዝሒ ልክዕ ከምቶም ሽኮራዊ ዝበልዑ ዘሎ ከምኦም ግዳይ ናይ ምዃን ክእለት ኣሎ ይብለና ማለት እዩ so better quality carbohydrates defined as whole grains ስለዚ whole grains ዝበሃሉ ኣለዉ foods high in fiber and have low glycemic index rank so ቶም ጽቡቓት ዓይነት grains ወይ ከዓ carbohydrates ካበዮም ዝርከቡ ክንርኢ ኢና ሕጂ ንሳቶም ድማ ኣብቲ መጽናዕቲ low glycemic index ወይ ከዓ GI rank ዘለዎም ይብሉና ኣለዉ so ቀንዲ ረቋሒ እንታይ እዩ the faster a food turns into glucose the higher its GI so እቲ መግቢ መጠን ቀልጢፍ ናብ ግሉኮዝ ዝተቐየረሉ መጠኑ እቲ ራንክ ናቱ ዝለዓለ ዝተሓተ ራንክ ዘለዎም ወይ ከዓ ትሑት ደረጃ ናይ ግላይሴሚክ ወይ ከዓ GI ዘለዎም ኢና ንደሊ መን እዮም እዚኦም መጀመርያ ሃይ GI ዘለዎም ንኣካላትና ፅቡቓት ዘይኮኑ ማለት እዩ include potatoes ድንሽ ኣገሪምኒ እዩ ድንሽ ፍላይ ኣፍሪካ ከለና ብዙ ኢና ኮንሱም ንገብረ ነርና ሓድሽ ከለኻ ብዙ ኢኻ ትበልዖ ሕሱርን ብቐሊሉ ክስራሕ ዝኽእልን ስለ ዝኾነ ድንሽ ክንጥንቀቐሉ ከም ዘለና ማለት እዩ ዋይት ብሬድ
صعدا باني بس حسب صعدا باني زتكم تتنقعوا كمون صعدا روز ون the same effect له سلازي اليوم لعل درجة نايز جي اي رانك زلهم صبوقات زي كون نحنقولنا مالتي مغنياتو ابزي لو كون خلالو تجي اي ناتهم سو دحريو مع كلاي درجة زلهم كأن بلالنا نابنت هني معار معار سأزي صبوق لنا أنا نزارب جد when it comes to brain قال كابتن زبالة أيقونن سلزي مع كلاي درجة أيو عزيز بلوس أيقونن كمون orange juice سمعنا يرانشون sugar اللويو and زياتهم يجي كلتيوم medium GI ولا توم whole grain نبلوم كمان مع كل ولا بانيس اللي مدي قال نبلوم وين قال كابتن perfect أيقونن كنت انت قال لنا when it comes to the brain مالتي خالات كالخوني so ذا فيديو نهاية مروس لزخونت እቶም ዝበለፁ ንብሎም ዘለና ሎው ጂአይ ራንክ ዘለዎም መግብንታዮም መብዛሕትኦም ፍሩትስ ኩሎም ፍሩትስ ንብል ኣለና ብዙሓት ፍሩታታት ቀጠልያ ቬጀቴብልስ ቀጠልያ ከም በዓል ሰላጣ ከም በዓል እንታይ ካ ትብሎ እዚ I have to find the name ኣሽማቶም ጠፊዮም ንለው ሮ ካሮት ኪድኒ ቢንስ chicken peas and lentils ጥረታት ማለት እዩ ብስእሊ ከነምፃልኩም ክፍትኒ ናዚ ኣብቲ ቪድዮ ብስእሊ ከምፃልኩም እየ ብዙሓት ኣለው ኦሜጋ 3 ዘለዎም ትሕዝቶ ዘለዎም ኣሕምልቲ ዝያዳ ናቦም ከነተኩር ክንክል ኣለና ኣብዚያ ታሕተወይቲ ቪድዮ ከምፃልኩም እየ ብስእልታት ክመፀኩም ክፍትን እዩ ወድማ ክትርእይዎ ኢኹም ንዑ ዝመስል ማለት እዩ ናይ ርእሲ ስእሊ ዘሎ እቶም ኣመጋግባታት ብዙሕ ቪድዮ ገይርልኩም ኣለኹ ንዑ ዝሕግዝ ክበኩም እየ ኔክስት ኤክሰሲቭ ኣልኮል መቸም ሓደ ካብቲ ብፍላይ ኣብ ደቂ ተባዕትዮ ሓበሻ ዝርአ እንተሎ ብዙሕ ኣልኮል ናይ ምስታይ ባህሪ እዩ ኣልኮል ድማ ንሓንጎልካ ዘድክም ሓደ ኬሚካል ብፍላይ ብብዝሒ ነዘውትሮ እንተለና ፅቡቅ ክፋል ኣለዎ ኣልኮል ክበዝሕ ከሎ ኢና ንብል ዘለና so the work hard, play hard mindset often leads to heavy drinking on weekends to get rid of it. ولاتهم أزيوم عوتات بتصبق صراحة زلهم تصبق أتاو زلهم ولا حبشاهم قالوا تاريخهم أو weekend بزح الكول كبر الكول بزح كونسيوم كتقبرهم تريو زغا اتسراح تصغطن دخامن سلو زلو ريلاكس كقبرها لنيلكا بزح الكول نابا كالات كامتاو مالتيو. While drinking may make you relax in the moment, you pay for it next morning when you're ill and unable to relax. So alcohol نجزيو أسكيروديو أدنزيديو relax كم زخونكا استحقوسكا خويني يسمعك كانوا تصبحيتو جن رأسخا أبحمامنا بكالت أجماعتن بمخاد نتتمالي كتحقوس زوالكا كم تمالو سيزي بركا. People who drink جي مستك هابسب نابسبوني فلالي بحافشا جن انت عينت مستينا نزارب زلنا. People who drink more than 14 drinks للعصر تربعتي drinks وكا بوتل ناي بيرادي ولا قلبلو per week had a higher risk of dementia compared to those who don't drink. So dementia مالت حنقولنا مس عدمي ناي مرسع كلت نعبيت تسرحت فلطويهم قال كابتم أزيوم حدا جنياتات أجمع كينهم زلوا بزم عبو العالم dementia يو نعبا خامس كتكا حنقولك كل يرسع مسخاز نبر سبترسع تفلطو سنبر كاترسع completely دارجا خم قلعة تملس مالت نبي كيت كاي تملس النجزا خاون እዚ ድማ ብፍላይ ኣብ ሓበሻ ክረአ ይኽእል ኸውን ኢለ ዝኣምን ምክንያቱ ቀደም ኣይንፈልጦና እዚ ሕማም እዚ እዚ ሕጂ ንምገቦ ዘለና ግን ኣብ ኣእምሮና እንታይ ፀገም ክህልዎ ከም ዝኽእል ምስትውዓል ከድልየና እዩ ፕሊዝ ኣብ ቪድዮ ሸር ግበሩ ሰባት ክጠቀም ትኽእል እያ ሰባት ከይተረድኦም ፅባሕ ንግሆ ኣብ ዘይፈልጥዎ ፀገም ከይኣትዉ ሶ ከምዚ ሕጂ እንታይ ኢና ንብል ዘለና እቲ ብሓፈሻ ኢን ጀነራል ሄቪ ድሪንኪንግ ኢንዲኬተርስ ብርቱዕ መስተ ክንብል ከለና ወይ ከዓ ሓያል ምስታይ ክንብል ከለና ኣብዚ እንታይ ማለትና እዩ ندق تبعتي أنت خينو 14 drinks per week or 4 drinks per day. So بحفشة 4 نايبيران أنت خينو 4 جلاس ويكا دوز نبلو 4 كابوت ستين تلها معال تاوي ويدما للعصر 4 نسومن ستين تلها كم زدما أطليس أبور حد ما حادق زوي تلتسلس هم دقاقم تخين كمالتهم ندق نسيو تخينو خافركي شوعات نسومن كم دما سلسلة نمعالتي ستين تلغي بزيت أجامزي كجاتم كم زخيل مجنزابير اللي سلزي الكول كم تقولوا تخونيهم جن بتنكاقي بمتن خون مزخيل تشبغيو هذا حدا جزء زجبر نبلي لنا تدقى جامي زجبر مزخوني خازيارة هذا جنيا زخون حمشة nitrates انتي مالت نايو use it as a preservative
and to enhance color in daily slices and cured meats like bacon, salami, and sausages. So እዚ ድማ እዚ ናይትሬትስ ዝበሃል መብዛሕትኡ ግዜ ኣብቶም ዕሹጋት ምግብታት ንነዊሕ ንኽፀንሑን ሕብሪ ሰሓብነት ንምፍጣርን ኣብ መግቢ ዝውሰኹ ኬሚካል እዩ so እሱ ድማ ምስ ዲፕሬሽን ኮኔክሽን ኣለዎ ብዝያዳ ኣበይ ዝርከብሉን ኣሎ ከም በዓል ቤክን ከምኡውን ሳላሚ ዝልከዩ ብዙሓት ነገራት ኣብ ሶስ ናይ ሰላጣ ይኹን ናይ ካልኦት ክርከብ ዝኽእል ኬሚካል እዩ ይብለና ኣሎ one recent study even suggests that nitrates can alter gut bacteria in such a way as to tip the scales toward bipolar disorder ስለዚ ኣብ ገለ መፅናዕቲ ከም ዝረኣይዎ ድማ እዚኦም ናይትሬትስ ኣብቲ ኣብ ከብድና ዘለዎ ባክቴርያ ንዕዖም እውን ቅርፆምን ነቲ ካብ ኖርማል ናብ ዲስኖርማል ኣኖርማል ሲቹዌሽን ንክቕየሩ ይግድዶም ይብለና ኣሎ ወይ ከዓ ምክንያት ኾኖም ይብለና ኣሎ if you can't live without salami and sausages seek out the containing buckwheat flour which is used as a filler ምናልባት ግድና እዚኦም ይደልየ እንተይልና እዚ ባክዊት ፍሎር ዝበሃል ኬሚካል ዘለዎም ወይ ከዓ ከምኡ ዘለዎም ዓይነት እንተደለና ፅቡቅ እዩ buckwheat flour contains crucial እዚ ንብሎ ዘለና ባክ ፍሎር እንታይ ኣለዎ ኣንፃር እትዮም ናይ ናይትሬትስ ዘምፅዎ ኔጌቲቭ ፅልዋ ንዖም ኮንትራስት ወይ ከዓ ንዖም ክፃባእ ዝኽእል ንዖም ከስተኻኽል ዝኽእል ኢፌክት ኣለዎ ማለት እዩ ብሓፈሻ እንታይ ኢና ንብል ዘለና መብዛሕትኦም እዞም ኣመጋግባ እዚኦም ኣብቲ ባህላዊ ኣመጋግባናትና የለውን እዮም ስሉጥ ንክኾነካ ካብ ትኪድ ዝመፁ እውን እዮም ክንብል ንኽእል ኢና መግብኻ በዓልካ ኣብሲልካ ብትክክል ኦኬ በዓል ፓስታ ገለመለ እውን ነብስሎም ኢና ግን ኣስተውዒልና ክንምገብ ክንክእል ኣለና ፓስታ ይንብላዕ ባና ይንብላዕ ብል ኣለኹም ኣስተውዒልና ጥዑይ ነገር ወላ ውሑድ ይኹን ጥዑይ ነገር ንብላዕ ምክንያቱ መግብና መድሃኒት እዩ ከም መድሃኒት ንመግብኻ ተኸታተልካ ተደይወሲድካዮ መድሃኒት ክኸውን መግብኻ ድሕሪ ግዜ ይብሉና ለባማት ስለዚ እዛ ቪድዮ እዚኣ ኣይሆፕ ብዙሓት ፈሊጥኩም ምትዕርራይ ኣብ ሂወትና ንክንገብር እዚ ቀንዲ ዘድልየና ንብረት ሓንጎልና ከይደኽመና ንሱ ከለና ከማን ሂወት ከቢድ እዩ ንሱ ደኺምና ይኮነ so ኣይሆፕ ክትፈትዋ እዛ ቪድዮ ናብ ካልኦት ንክትባፃሕ ላይክ ሃብዋ ሼር ግበርዋ ናትኩም ርእቶ ናትኩም ሓሳብ ናትኩም ምኽሪ ኣብ ኮሜንት ሴክሽን ክፅበየኩም እናበልኩ ኣብዚ ኩዴ ኣብ ካልእ ስራሕ ክሳብ ንራኸብ ድሓን ኩኑ ሰሰናዩ ቻው